ሰላም ኣሕዋት፣ ኣብዛ ናይ ማት ጂኦሜትሪ ክላስ እምበኣር ብዛዕባ ስሎፕን ዲስታንስን ዝተወሰነ ሓፈሻዊ ትዕዝብቲ ክንወስድ ኢና። እንደገና ኣብ ዝመጽእ ክላስ ከዓኒ ካልኩሌሽን ወይ ድማ ኣብ ኣፕሊኬሽን ክነውዕሎም ኢና። ባይዘወይ ንእግረ መገድና ቅድሚ ናብቲ ጉዳይና ምእታውና ዝተወሰኑ ነገራት ክንርኢ ደልየ ኣለኹ። ንቕድም እንድሕር ደኣ ርኢና ንኣብነት ላይን AB ንበል። ላይን AB እንድሕር ደኣ ፓራለል ኮይኑ ምስ ላይን AB ግን ከዓ ብንእሽተይ ኣብዚ ሕጂ እንታይ ስሎፕ እቲ ናቱ ሲምቦል M እዩ። ናይዚኦም ስሎፕ ሕጂ ንኣብነት እንታይ ክንብል ንኽእል ኢና? ንኣብነት ናይ ስሎፕ A ብዓቢ B ብዓቢ ንሱ ንኣብነት 8 እዩ እንድሕር ደኣ ኢልና ፓራለል ክሳብ ዝኾኑ፣ ንኣብነት ፓራለል ክሳብ ዝኾኑ ክልቲኦም ተመሳሳሊ ስሎፕ እዩ ዘለዎም። ምክንያቱ ፓራለል ክሳብ ዝኾኑ ክልቲኦም ፓራለል እንድሕር ደኣ ክንሪኦ ደሊና ንኣብነት ክልተ ላይን ጎኒ ንጎኒ ዝኸዱ ማለት እዩ፣ ግን ከዓ ዘይተናኽቡ እዚኦም ተመሳሳሊ ስሎፕ እዩ ዘለዎም። እንድሕር ደኣ ንሕና ክንርኢ ደሊና ካልእ ንኣብነት ከምዚ ነይሮም ንበል፣ ፐርፐንዲኩላር ነይሮም ንበል። ላይን AB ፐርፐንዲኩላር እዩ ምስ ላይን AB ብንእሽተይ። ኣብዚ ሕጂ እንታይ ምሃበና ነይሩ? በንጻሩ እቲ ናቱ ስሎፕ ከይተሓዋወሰና እቲ ናቱ ስሎፕ እንታይ ምሃበና ነይሩ? ንኣብነት ናይ ላይን AB እንድሕር ደኣ ኔጌቲቭ 8 ኣብ ርእሲ 3 ኮይኑ እምበኣርከስ ናይ ላይን A ብዓቢ B ብንእሽተይ ዓቢ B ብንእሽተይ ናቶም ናይቲ ላይን ኦፕ ይቕሬታ እቲ ናቶም ስሎፕ ስለ ዝኾነ ኣየገድስን እዩ። እምበኣርከስ እዚ እንታይ በና ዳይሬክትሊ ነቲ ፍራክሽን ንወስዶ ነዚ ዘሎ ኣንቨርስ ንገብሮ። ኣንቨርስ ማለት ንግምጥሎ እንታይ ይኸውን? 3 ኣብ ርእሲ 8። እንደገና ፖዘቲቭ ተነይሩ ኔጌቲቭ ንገብሮ። ይቕሬታ። እንድሕር ደኣ ፖዘቲቭ ኮይኑ ነይሩ ኔጌቲቭ ንገብሮ፣ እንድሕር ደኣ ኔጌቲቭ ተኮይኑ ከዓ ፖዘቲቭ ንቕይሮ ማለት እዩ። እዚ እቲ ሪቨርሳል ይበሃል። በንጻሩ ክንቅይሮ ኣለና እንድሕር ደኣ ፐርፐንዲኩላር ኮይኑ ጥራይ ግን። እዚ ሕጂ እቲ ናይ እቲ ሓፈሻዊ ትዕዝብቲ ናይ ስሎፕ ወይም ፓራለል ወይ ድማ ፐርፐንዲኩላር ክኾን ከሎ። ፐርፐንዲኩላር ዘክርዎ ሓንቲ ላይን በንጻር ናይ ሓደ ላይን ግን ከዓ ርቡዕ ኩርናዕ ትሃንጽ ማለት እዩ። ባይዘወይ ኣብ ዝሓለፈ ክላስ ተዓዚብና ነርና። ሓደ ብዚ ክንዕዘቦ ዝደለኽዎ ነገር ከዓ እንድሕር ደኣ ሃልዩ፣ እንድሕር ደኣ ሓንቲ ላይን ሆሪዞንታል ትኸይድ ተሃልያ፣ ሓንቲ ላይን እንድሕር ደኣ ሆሪዞንታል እንድሕር ትኸይድ ሃላ፣ ሆሪዞንታል ትኸይድ እንድሕር ደኣ ሃልያ፣ እቲ ናታ ስሎፕ እምበኣርከስ ኩሉ ግዜ 0 እዩ። እዚ እቲ ቤዚ ክንፈልጦ ዘለና። በንጻሩ ከዓ እንድሕር ደኣ ቨርቲካል ትኸይድ ተነይራ፣ ንኣብነት ኣብ ቨርቲካል ዘሎ ስሎፕ ከዓኒ ድሕር ደኣ ቨርቲካል ትኸይድ ሃላ፣ እቲ ናታ ስሎፕ ከዓኒ 1 ኣብ ርእሲ 0 ኮይኑ፣ ድሕር 1 ን0 መቒልዎ፣ ባይዘወይ ዝኾነ ነገር ን0 እንድሕር መቒልዎ፣ ዳርጋ ኣንዲፋይን እዩ። ማለት ዘይተፈልጠ ቁጽሪ እዩ። ቀንዲ ክንዕዘቦ ዘለና ባይዘወይ ኣብ ናይ ስሎፕ፣ ንኣብነት ሓንቲ ከምዚ ነይራና ንበል፣ ክልተ ላይን ዝተመሳቐላ ነይርና ንበል። ኣብዚ እንታይ ክንዕዘቦ ኣለና? ድሕሪ ደኣ ሓንቲ ላይን ንኣብነት ኣብዚ 45 ዲግሪ ኣለዋ ንበል። እዛ 45 ዲግሪ ዘለዋ፣ እዛ 45 ኣንግል እዩ ባይዘወይ እዚ። እዛ 45 ዲግሪ ዘለዋ ንሳ እንድሕር ደኣ 1 እዩ ስሎባ እንድሕር ኢልና፣ እምበኣርከስ እታ በንጻራ ትኸይድ ደላ፣ በንጻራ ደላ ናይ 45 ከዓ ንታሕቲ ዲክሪዝ ትገብር ደላ ማለት እዩ። ናታ ስሎፕ ከዓኒ ኔጌቲቭ 1 እዩ ንብል ኣለና ማለት እዩ። እንድሕር ደኣ ካብኡ ሓሊፉ ናብ 90 ዲግሪ ሃሊና ኣብዚ ኸ እንታይ ንብል? እቲ ናቱ M 2 እዩ ንብል። በንጻሩ ከዓ በዚ ክኸይድ ከሎ ንዲክሪዝ ማለት ኢንክሪዝ ክገብር ከሎ ናብ ፖዘቲቭ ክኸይድ ኣሎ፣ ዲክሪዝ ክገብር ከሎ ከዓ ናብ ኔጌቲቭ ክኸይድ ኣሎ ማለት እዩ። እዚ ከዓ ኔጌቲቭ 2 ኣለዎ ንብል ማለት እዩ። እዚ እቲ ሓፈሻዊ ትዕዝብቲ ብዛዕባ ስሎፕ እዩ ቤዝ። ፎርሙላ እውን ኣሎ ኣብ ናይ፣ ሓደ ሓደ ግዜ ክንረኽቦ ስሎፕ ወይ ዲስታንስ ክንረኽቦ ክንግደድ ኢና። እንታይ ንገብር እስኪ? ንኣብነት ድሕር እዚኣ ስኢልናያ ኣብዚ እንታይ ክንዕዘብ ንኽእል ኢና? ንኣብነት ሓንቲ ላይን ኣለሃና ንበል። ኣብዚ ሓንቲ ላይን ኦሪጂናል እዛ ኣብ ላዕሊ ዘላ ላይን ንኣብነት P1 ኢልና ንፀዋዕ እያ። እታ ታሕቲ ዘላ ከዓኒ P2 ኢልና ንፀዋዕ እያ እዚኣ ማለት እዩ። ሕጂ ኣብዚ እንታይ ይብለና? ናይ ሓንቲ እቲ መንጎ ዘሎ ዲስታንስ ወይ ድማ ስሎፕስ ክንረኽቦ ንኽእል ኢና። ነዚ ንክንረኽቦ ግን እንታይ ይብለና? ብመጀመርታ ንኣብነት እዚኣ ሕንፃፅ እንድሕር ደኣ ሃልያ፣ ክልቲአን ሕንፃፅ እንድሕር ደኣ ሃልያ፣ ናይዚአን ሕንፃፅ ክንረኽቦ ተደሊና ናብዚ ቀስቲ ክንከይድ ኣለና። ክሳብ ነታ ብላዕሊ ትመፅእ እሳ ከዓ ንታሕቲ ትወርድ ዝሳናጠቓ ተኺልና ክንከይድ ኣለና ብለና። እምበኣርከስ ኣብዚ እቲ ንኣብነት እዚ እንታይ ኢልና ክንስምዮ ኢና? እቲ ናህና ደልታ ኤክስ እዩ። ደልታ ማለት እቲ ናይ ግሪክ ፊደል ኮይኑ ፍልልይ ማለት እዩ። ደልታ ኤክስ ኣለና፣ ኣብዚ ከዓኒ ደልታ ዋይ ኣለና። እምበኣርከስ ደልታ ዋይ ምስ እቲ ስሎፕ ክበና ከሎሲ እቲ ደልታ ዋይ ዝተመቕሎ ንደልታ ኤክስ ስሎፕ ይበና ማለት እዩ። ኣብዚ ከዓኒ እቲ በዚ ዘሎ እቲ ኣብ መንጎአን ዘሎ ስሎፕ እቲ ዲስታንስ ናቱ ክንረኽቦ ንኽእል ኢና። ዲስታንስ ወይ ድማ ስሎፕ ክንረኽቦ። ስሎፕ እንድሕር ደሊና እንታይ ይብለና? ባይዘወይ ኣብቲ ብኣካል ክንስእሎ እዚ ንመረዳእታ እዩ ነይሩ። ቅድም እንታይ ኢልና? ካብዚ ላዕሊ፣ ይቕሬታ፣ እንታይ ኢልና? ቅድም እንታይ ኢልና? ካብዚ ላዕሊ ናብዚ ትኸይድ ኣለሃና ኢልና። ቀፂልና ከዓ እንታይ ንብል? እምበኣርከስ ካብ ላዕሊ ንታሕቲ ትወርድ ኣለሃና፣ ካብቲ ከዓ ናብ ትኸይድ ኣለሃና። እምበኣር ክልቲአን መራኸቢ ቦታ ኣለወን። እዚ ሕጂ እንታይ ይብለና ኣሎ? ንኣብነት ክንሰምዮ ንኽእል ኢና። እቲ ደልታ ኤክስ ኣብዚ እዩ ዘሎ፣ ባይዘወይ ክንሪኦ እንድሕር ደሊና። ምክንያቱ ምስቲ ኤክስ ኣክሰስ ዝተሃናፀ ስለ ዝኾነ፣ እንደገና እቲ ደልታ ዋይ ከዓ ኣብዚ እዩ ዘሎ። ሕጂ ኣብዚ ክንዕዘቦ ዘለና እቲ P1 ናይ ገዛ ርእሱ እንተኣሽሙ ኣለዎ። እዚ P1 እተን ናቱ ሕንፃፅ፣ X2 ማለት ሓንቲ ፖይንት ኣላ። እዛ ፖይንት እዚኣ እዛ ብዘላ ማለት እዩ። ካልእ ሕብሪ ክንፍትና ኢና። ክልቲአን ፖይንት ኣለዋና። ተቐዳመይቲ ፖይንት X2 ምስ Y2፣ ይቕሬታ፣ X1 ዋላ ክንብሎ ንኽእል ኢና። እንደገና እታ P2 ከዓኒ ናይ ገዛ ርእሳ X1 ምስ Y1 ክልቲአን ኣለወን ማለት እዩ። X1 Y1 ብታሕቲ፣ ኣብ ላዕሊ ከዓ X2 Y2 ኢልና ኣለና። ከይደናገረና። ኦኬ፣ ኣብዚ እንታይ ትበሃላና እንድሕር ደኣ ክንዕዘብ ደሊና፣ ንኣብነት ስሎፕ ርኸብዎ ክብለና ክእል እዩ። እቲ ስሎፕ እንታይ ይብለና? ንኣብነት ደልታ ኤክስ ንብል ዘለና እንታይ እቲ ደልታ ኤክስ ክንሪኦ እንድሕር ደሊና፣ ደልታ ኤክስ ንሱ እቲ X2 ዝጎደሎ X1 እዩ። እዚ ሕጂ እቲ ፍልልይ ናይ X2ን X1ን ማለት እዩ ብኻልእ ኣዘራርባ። ኣብ ማትስ ግን ደልታ ኤክስ ንብሎ። ደልታ ዋይ ከዓ ክንሪኦ እንድሕር ደሊና Y2 ዝጎደሎ Y1 እዩ። ካብዚ ተበጊስና እንድሕር ሕጂ እታ ፎርሙል ክነምፃ ደሊና፣ እታ ፎርሙል እንታይ ትብለና እንድሕር ኢልና፣ እንድሕር ደኣ ስሎፕ ክትረኽብዎ ደሊኹም ናይ ክልተ ሕንፃፅ M ይኸውን ደልታ ዋይ ዝተመቕሎ ደልታ ንደልታ ኤክስ። እዚ እቲ ናይ ስሎፕ ፎርሙላ እዩ። ካብኡ ሓሊፍና እንታይ ክንብል ንኽእል ኢና? ዲስታንስ እውን ክንረኽቦ ንኽእል ኢና ማለት እዩ። በዚ ዓይነት እዚ እታ ዲስታንስ ከዓ እንታይ ትብለና? ድሕሪ ደኣ ዲስታንስ ክትረኽብዋ ደሊኹም ናይ ሓንቲ ናይ ክልተ ነጥቢ እምበኣርከስ ኣብ ራዲካል ትእትውዎ። እንታይ ከትገብሩ? ነቲ ደልታ፣ ይቕሬታ፣ ደልታ ኤክስ ሓይሊ ክልተ ተደመሮ ደልታ ዋይ ሓይሊ ክልተ እዩ ይብለና። ዲስታንስ ካብ ምንታይ ዝተበገሰ እዩ እንድሕር ኢልና፣ ንኣብነት ክንርድኦ እንድሕር ደሊና ኣብዚ ካልእ ሕንፃፅ ክንስእል ንኽእል ኢና። ካብኡ ፍልይ ካብቲ ኣርእስትና ዳእ ንወፅእ ኣለና እምበር፣ እዛ ትርእይዋ ዘለኹም ትሪያንግል እዛ ዘላ ማለት እዩ። ንሳ እንታይ ዓይነት ፎርሙላ፣ ይቕሬታ፣ ንሳ እንታይ ዓይነት ፎርሙላ ኣለዋ እንድሕር ኢልና፣ ከምዚ ዓይነት ፎርሙላ 90 ዲግሪ። ኣብዚ ኸ እንታይ ቴርም ክንጥቀም ንኽእል ኢና? ሂፖተንስ ዝበሃል ኣለና፣ ወይ ድማ ፓይቶገርም ተርም። እዚ ብላዕሊ ዘሎ ሂፖተንስ እዩ። ኣብ ሂፖተንስ ከዓኒ ፓይቶገርም ተርም ይሰርሕ እዩ። ፓይቶገርም ተርም እንታይ ድብለና? እዚ ንኣብነት ሲ እንድሕር ዳ ኢልናዮ፣ እዚ ኸ ኤ ክንብሎ ኢና፣ እዚ ኸ ቤ ክንብሎ ኢና። ፓይቶገርም ተርም እንታይ ድብለና? እንድሕር ዳ ሲ ክትረኽብዎ ደሊኹም እምበኣር ከስ ሲ ሓይሊ ክልተ ይኸውን፣ ኤ ሓይሊ ክልተ ተደመሮ ቢ ሓይሊ ክልተ ይብለና። ነዚኣ ኸ እንታይ ክንብላ ንኽእል ኢና? ንሕና እምበኣር ብማትስ ሲ ይኸውን ራዲካል እቲና ኤ ሓይሊ ክልተ ተደመሮ ቢ ሓይሊ ክልተ። ዜሮ ዜሮ ዲስታንስን ፓይታጎረን ተርምን ምትሓሓዝ ኣለዎ ማለት እዩ። ምኽንያቱ ኣብዚ እቲ ናህና ሂፖተንስ ኣለና፣ እቶም ታሕተዎት ከዓኒ እቲ ደልታ ኤክስን ደልታ ዋይ ኢልና ፀዊዕናዮ ዘለና፣ ኤ ሓይሊ ክልተ ቢ ሓይሊ ክልተ ኢልና ክንፅውዖ ንኽእል ኢና ማለት እዩ። እምበኣርከስ ናይ ሎሚ ትዕዝብትና ብዛዕባ ስሎፕን ዲስታንስን ነይሩ። ኣብ ዝመፅእ ክላስ ዝተወሰኑ ፀገማት ኣምፂና ሰልቭ ክንገብሮም ኢና በዚ ፎርሙላ ተመርኪስና ማለት እዩ። ኣብዚ ቀንዲ ዘገድሰና ነገር እንድሕር ደኣ ሃልዩ እዚአን ክልቲአን ፎርሙላ ምሽምዳድ ጥራይ ዘይኮነስ ምርዳእ ብዛዕባ እንታይ ምንባር ቀንዲ ኸዓ።